ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ኣብ ኩዕሶ እግሪ ዓለም ካብ ዝበለጹ ፕሮፌሽናል ተጻወትቲ ኢልና ሊዮነል ሜሲ፣ ክርስቲያኖ ሮናልዶ ወዘተ ንብል። ካብ ናይ ቅድም እውን እንተኾኑ ሮናልዲንዮ፣ ፔፐ ወዘተ ንጠቅስ። ካብዚኦም መበል ክንድዚ ኢልና እኳ ወላ እንተዘይሰራዕናዮ፣ ዓለምና ግን ናይ ኩሉ ግዜ ዝበለጹ ተጻወትቲ ኩዕሶ እግሪ ዓለምና ኣስማት ኣብ ትዝርዝረሉ ስሙ ከይጠቐሰት ዝሓለፈትላ እዋን ኣይዝከራን። ንብራዚላዊ ኮኾብ ተጻዋታይ ኩዕሶ እግሪ ዓለምና ኔይማር ጁንየር። እዚ ውጻእ መዓት ዝኾነ ብሉጽ ተጻዋታይ ኩዕሶ እግሪ ወዲ 4 ወርሒ ኣብ ዝነበረሉ እዋን ኣብ ሕቕፎ ወላዲቱ ኮይኑ ጡብ ኣብ ዝጠበሉ ዝነበረ ህሞት ካብ ናይ መኪና ሓደጋ ንስክላዩ ብህይወት ክሰርር ክኢሉ። ወለዱ ተጸሊእዎ ኢሎም ናብ ሆስፒታል ንምውሳድ ታክሲ ተሰቒሎም። እታ ታክሲ ብናህሪ ኣብ ትኸደሉ ዝነበረት እዋን ተጋጭያ ኣብ ደንደስ ጸድፊ ጠጠው ብምባላ ኔይማር ናብዛ ዓለም መጺኡ ክንሱ ኣብ 4 ወርሑ ነዛ ዓለም ካብ ምፍናዋ ደሓነ። ኣብቲ ህሞት እቲ ወላ እኳ ንግዚኡ ሃለዋቱ ኣጥፊኡ ይንበር፣ ብዝተገብረሉ ሕክምናዊ ረድኤት ግን ናብ ንቡር ተመልሰ። ወላዲቱ ብዙሕ ጉድኣት ኣይወረዳን፣ ኣቦኡ ድማ ብናይ ብርኪ ኢድ መስበርቲ ሓለፈሉ። ኔይማር ካብ ግዜ ህጻንነቱ ኣትሒዙ ውዑይ ባህሪ ዘለዎ ጻዕራምን ህርኩትን እዩ። የግዳስ ስድራ ቤት ኔይማር ሓንቲ ካብተን ብድኽነት ዝኣክል ንዝተፈላለዩ ሕጽረት ጠለባት ግዳይ ዝኾና ስድራ ቤታት ብምንባራ፣ ኔይማር ንድኽነት ከም ከብዲ ኢዱ ኣዳዕዲዑ እዩ ዝፈልጣ። ኔይማር ኣብ ሳኦ ፓውሎ ኣብ ዝተባህለት ዓባይ ከተማ ዝተወልደ ኮይኑ፣ ዝዓበየሉ ከባቢ ድማ ብብዝሒ ድኻታት ስድራ ቤታት ኣብ ዝቕመጣሉ ወይ ድማ ብልምዲ ሻሁል ኣብ ዝተባህለ ቦታ ዝዓበየን እዩ። ክገርመኩም፣ ኣቦ ኔይማር ሓደ ካብቶም ኣብ ኩዕሶ እግሪ ብሉጽ ትዕድልቲ ዝነበሮም ሰባት እዩ ነይሩ። እንተኾነ ግን፣ ነታ ኣዝዩ ናይ ቁጠባ ጸገም ዝነበራ ስድራ ቤቱ ክኣልን ደቁ ከዕብን ግዴታ ስለ ዝነበሮ፣ ነቲ ጻዕርኻ ኣፍሲስካ፣ እንተኾነ ግን ኣብ ዝተናውሐ ግዜ ፍሬኻ እትሓፍሰሉ ኩዕሶ እግሪ ዓለም ብኣግኡ ጠንጢኑ እዩ ነታ ይጽንሓለይ ዘይበሃሎ ህጹጽ ሓገዝ እትጽበ ዝነበረት ስድራ ቤቱ ናብ ምእላይ ዝተጸምደ። ሰለስተ ስራሕ እንዳሰርሐ ድማ ጠለባት ገዝኡን ስድራ ቤቱን ብተዛማዲ ከማልእ ከኣለ። ዋላ ደኣ ሰለስተ ስራሕ ይንበሮ፣ ዝረኽቦ መሃያ ኣዝዩ ውሑድ ብምንባሩ፣ ካብ ኢድካ ንኸብድኻ ካብ ዝብል መነባብሮ ፍሕት ኣይበለን። ከም ገለ ሓገዝ ረኺቦም እንተዘይኮይኑ፣ ናይ ኤሌክትሪክሲቲ ወጻኢታት ዝሽፍን ኣታዊ ስለ ዘይነበሮም፣ ተጠቀምቲ መብራህቲ ኣምፑል ኣይነበሩን። ክሳብ ክንድዚ ደረጃ እዮም ድማ ድኻታት ነይሮም። ኔይማር ዝከታተሎ ዝነበረ ቤት ትምህርቲ ብዙሕ ገንዘብ ዘይሕተቶ፣ ዝተማልአ መሳርሒ ዘይብሉን ማዕርግ ዘይብሎም መምሃራን፣ ማለት ቁሩብ ገንዘብ ዝኽፈሉ ዝመርሕዎ ክፍልን ናይ መጓዓዝያ ኣገልግሎት ዘይነበሮ ኮይኑ፣ ኣብ ኣዝዩ ርሑቕ ከባቢ ተደኲኑ ዝርከብ፣ ኮታስ ካብ መሃይምነት ምጥፋእ ሓሊፉ ሰፊሕ ዕላማ ዘይነበሮም ቤት ትምህርትን እዩ ነይሩ። ኔይማር ኣብ ልዕሊ ኩዕሶ እግሪ ዘቃጽል ፍቕሪ ስለ ዝነበሮ፣ ካብ ቤት ትምህርቲ ወጺኡ ትኽ ኢሉ ገዝኡ ከይኣተወ ኣብ ከባቢ ገዛውቱ ኣብ ዝነበረ ሜዳ መጻወቲ ኩዕሶ እግሪ እዩ ዘምርሕ ነይሩ። ትጽውት ውዒሉ ምሸት ገዝኡ ይኣቱ። ምስቲ ተጠቀምቲ ኤሌክትሪክ ዘይምዃኖም ድማ ብርሃን ካብ ሽምዓ ብምርካብ ናይ ትምህርቲ ዕዮ ገዝኡ የጻፍፍ። ወላዲቱ ወላ እኳ ትምህርቱ ወዲኡ ብእዋኑ ገዝኡ ብምምጻእ ብግዜ ቀትሪ ዕዮ ገዝኡ ከጻፍፍ እሞ ካብ ናይ ሽምዓ ወጻኢታት ክድሕኑ ደጋጊማ እንተተዛረበቶ፣ ኔይማር ግን ኣብ ልዕሊ ኩዕሶ እግሪ ዝነበሮ ፍቕሪ ኣእዛኑ ንዘረባ ወላዲቱ ከይሰምዓ ገይርዎ እዩ። ወላ እኳ ምስቲ ዝነበሮም ናይ ቁጠባ ጸገም ክሕግዞም ከም ዘለዎ ተረዲኡ ዘረባ ወላዲቱ ክሰምዕ እንተፈተነ፣ የግዳስ ሓንቲ መዓልቲ እውን ኩዕሶ ከይተጻወተ፣ እንተገደደ ድማ ዝጻወቱ ከይተዓዘበ ክሓልፍ ኣይከኣለን። ንሱ ሕጂ እንክብል፣ ናተይን ናይ ወላዲተይን ሓንቲ ዕላል ኣላ። መብዛሕትኡ ሰብ ይፈልጣ እዩ በሃላይ እየ፣ ምኽንያቱ ብዙሕ ግዜ ኣብ እዋን ቃለ መጠየቕ ከይጠቐስክዋ ስለ ዘይሓልፍ። ብግዜ ህጻንነተይ ብወዝቢ ዝጠዓምክዎ ኩኪስ ዝዓይነቱ ቸኮሌት ብሽኮቲ ኣዝየ እየ ዘፍቅሮ። ኣብ ገዛውትና ኩዕሶ እግሪ ክጻወት እንከለኹ ዘስተብሃለለይ ብዕድመ ዕብይ ዝበለ ሰብኣይ ኣብ ልዕለይ ተምሳጥ ስለ ዝነበሮ ከም ገጸ በረኸት ኩኪስ የምጻለይ ነይሩ። ብዙሕ ከይገበረ ምምጻእ ስለ ዝገደፎ ድማ ዝለመድክዎ ኩኪስ ንወላዲተይ ክትሰርሓለይ ብተደጋጋሚ ይሓታ ነበርኩ። እንተኾነ ግን ገንዘብ ካበይ ይምጻእ? ወላዲተይ ከተጉህየኒ ኢላ እኳ ሎሚ ጽባሕ እናበለት ተሻጥረኒ እንተነበረት፣ እቲ ጸገም ገንዘብ ስለ ዝነበረ ግን ሓደ ግዜ ገንዘብ የብልናን፣ ንሕና ድኻታት ኢና፣ ኩኪስ ክንበልዕ ኣይንኽእልን ኢና ብምባል ኣብ ቅድመይ ዝርንዛሕ ክትበኪ ረኣኽዋ። ሽዑ ንብዓት ወላዲተይ ስምዒተይ ስለ ዝቐስቀሰኒ ከምዚ ክብል ከደዓዕሳ ይዝከረኒ። ኣደ፣ ኣጆኺ ትንብዒ፣ ሓደ መዓልቲ ሃብታም ክኸውን እየ። ሽዑ ኩኪስ ዘፍሪ ካምፓኒ ክገዝእ እየ እሞ ከም ድላየይ ክበልዕ እየ። ወላ ንስኺ ምሳይ ክትበልዒ ኢኺ በልክዋ ይብል። ስድራ ቤት ኔይማር ወጻኢታት ክራይ ገዛ ስለ ዝበርትዖም ንምቅላል ተባሂሉ ናብ እንዳ ኣባሓጎኦም ገዓዙ። እኹል ገዛ ብዘይምንባሮም ድማ ብምልኦም ኣብ ሓንቲ ገዛ ኣብ ሓንቲ ዓራት ድማ ኣርባዕተ ሰባት እንዳሓደሩ መተርኣስ በብታራ እንዳተባራረዮም የሕሊፎሞ። ብኸምዚ ዓይነት መነባብሮ ድማ ነዊሕ ቀጸሉ። የግዳስ ንኔይማር ዝተዓደለ ድንቂ ክእለት ኣብ ኩዕሶ እግሪ ከይተፈልጠ ኣይሓለፈን። ኔይማር ወዲ 11 ዓመት ምስ ኮነ ሓደ ካብቶም ኣብ ጋንታ ከይተጠርነፉ ኣብ ናይ ጽርግያን ጎደናታት ገዛውቶምን ዝጻወቱ ብሉጽ ክእለት ዘለዎም ቆልዑ ኮነ። ነቲ ብሉጽ ክእለቱ ዕድል ተወሲኽዎ ድማ ጠመተ ግዱሳት ሰባትን ኣሰልጠንቲ ንኣሽቱ ክለባትን ረኺቡ ካብ ኣብ ጎደና ብሉጽነቱን ክእለቱን ኣብ ወግዓዊ መጻወቲ ሜዳ ዘንጸባርቐሉ ኣጋጣሚ ተፈጥረ። ኔይማር ኣብዚ ግዜ እዚ ወላ ደኣ እቲ ግዜ ይንዋሕ እምበር ንነብሱ እናበለጸ ዝኸይድ ተጻዋታይ ክኸውን ከም ዝኽእል እምነት ከሕድር ጀመረ። እንተኾነ ግን እቲ ቀዳማይ ዕላምኡ ንሱ ኣይኮነን። ኔይማር ንብሉጽነት ኢሉ ክሰርሕ ዘይኮነስ ፍቕሪ ስለ ዝነበሮ ክጻወት ጥራይ። ፍቕሪ ኣብ ልዕሊ ኩዕሶ እግሪ። በብግዜኡ ብዙሕ ምምሕያሻት ከምጽእ ጀመረ። ክእለቱ ክዓቢ ምስ ጀመረ ደረጅኡ ክመሓየሽ ተፈለጦ። ማለት ዓይኒ ብዙሓት ሰባት ክስሕብ ጀመረ። ኣታዊኡ እውን ማዕረ ማዕረ ክእለቱ ክዓብን መነባብሮ ስድራ ቤቱ ክመሓየሽን ሓደ ኾነ። ኔይማር ክሳብ 2013 ምስ ሳንቶስ ዝተባህለት ተጠርኒፉ ክጻወት ድሕሪ ምጽናሕ ብ57 ሚልዮን ዶላር ናብ ባርሴሎና ተሰጋገረ። ህይወት ኔይማር ብኹሉ ሸነኻቱ ተቐየረ። ኣብ ባርሴሎና ብምዃን ድማ ኣብ ጎኒ እቲ ሽዱሽተ ግዜ ተዓዋቲ ባሎን ዲኦር ክኸውን ዝበቕዐ ብሉጽን ኮኸብን ተጻዋታይ ኩዕሶ እግሪ ዓለምና ሊዮነል ሜሲ ሓቢሩ ክጻወት ዕድል ረኸበ። ህቡብነቱ ሰማይ ዓረገ። ኣብ ሃገራዊት ጋንታ ብራዚል ተመሪጹ ድማ ዝነኣድ ብቕዓት ብምንጽብራቕ ኣብ ብራዚል ፍቱው ሰብ ኮነ። ዓወታት እናሓፈሰ ኣብ ዝኸደሉ እዋን ኣብ ልዕሊ ኩዕሶ እግሪ ዝነበሮ ፍቕሪ ብተዓጻጻፊ ዛየደ። 4 ዓመት ኣብ ባርሴሎና ብምጽናሕ ድማ ኣብ ታሪኽ መሰጋገሪ ተጻወትቲ ክብረ ወሰን ብዝጨበጠ ብዝሒ መጠን ገንዘብ ናብ PSG ማለት ፓሪስ ሴንት ጀርሜን ተሰጋገረ። ብ263 ሚልዮን ዶላር። እቲ ዝኸበረ ተጻዋታይ ኔይማር ዝብል ስያመ ድማ ኣብ መዝገብ ክብረ ወሰን ኣስፈረ። እቲ ኣብ ህጻንነቱ ወዲ ድኻ ዝነበረ ሕጂ ናይ ዓለምና ዝኸበረ ተጻዋታይ ኣብ ታሪኽ ኮይኑ ኣሎ። ግን እንታይ እዩ እቲ ምስጢር? ምስጢር ናይዚ ኩሉ ዓወት፣ ምስጢር ናይዚ ኩሉ ህቡብነት፣ ምስጢር ናይዚ ኩሉ ሃብቲ። ንሱ ንኻልኦት ተጻወትቲ ብምብላጽ ልዕሊኦም ብምውጻእ ዓወት ንኸመዝግብ፣ ምስ ካልኦት ተወዳዲሩ ልዕሊኦም ህቡብነት ንኸምጽእ፣ ልዕሊ ማንም ሰብ ሃብታም ንምዃን ኣይኮነን ኩዕሶ እግሪ ምጽዋት ዝጀመረን ዝጸዓረን። ወይ ድማ ኩዕሶ እግሪ ተጻዊትካ እዩ ዝብላዕ፣ ዝህብተም፣ ዓወት ዝመጽእን ሃብቲ ዝሕፈስን ኢሉ ኣይኮነን። እንታይ ደኣ እንተልኩምኒ፣ ኩዕሶ እግሪ ምጽዋት የፍቅሮ ስለ ዝነበረ ጥራይ እዩ። ኔይማር ኣብ ጉዕዞ ዓወቱ ንውድድር ትብል ቃል ተጠቒምላ ኣይፈልጥን እዩ። ሓሲብዎ እውን ኣይፈልጥን። ንሱ ዝሓስቦ ነብሱ ካብ ዘላቶ ንምምሕያሽ ጥራይ እዩ ነይሩ። ንሱ እንክብል ኣብ ነፍሲ ወከፍ መዓልቲ ካብታ ዝሓለፈት መዓልቲ ክእለተይ ከመሓየሽን ከብልጽን ደኣ እምበር ካብ ካልእ ሰብ ክበልጽ ኢለ ኣይኮንኩን ዝጽዕር። ኔይማር ሓቂ እዩ። ምኽንያቱ ካብ ካልእ ሰብ ብሉጽ ንምዃን ትጽዕር እንተኾይንካ ንኹሉ ሰብ ምስ በለጽካዮኸ ጻዕርኻ ጠጠው ተብል ማለት እዩ። ስለዚ ካብ ንሰብ ክትበልጽ ኢልካ ኣብ ውድድር ብሉጽነት እትኣቱ ንገዛእ ርእስኻ ወትሩ ካብ ትማሊ ንላዕሊ ሎሚ ዝበለጸት ንኽትገብራ ምስ ትማሊ ዝነበረት ብልጽቲ ነብስኻ ኣብ ውድድር ክትጽመድ ኣለካ። ንምዃኑ ንፈልጥ ዶ ንኸውን ኣብ መንገዲ ዓወትና ኣብ ቅድሜና ደው ኢሉ ክጸንሓና ዘለዎ መን ምዃኑ? ጎረቤትና ኣይኮነን፣ የዕሩኽትናን መሓዙትናን እውን ኣይኮኑን፣ ካብ ስድራ ቤትና እውን ኣይኮነን። ብሓጺሩ ማንም ሰብ ክኸውን የብሉን። መን ደኣ እንተልኩምኒ፣ ኣነ ንገዛእ ርእሰይ፣ ንስኻ ንገዛእ ርእስኻ፣ ንስኺ እውን ንገዛእ ርእስኺ ጥራይ እዩ ክኸውን ዘለዎ። ሓቂ እዩ፣ ሓደ ሓደ ግዜያት ኣሎ ንነብስና ከም ዘይትረብሕ ኣይኮነን ከም ዘይትድመር ጌርና ንወስደሉ እዋን ኣሎ። ንገዛእ ነብስና ከም ክሳራ ፍጥረት ጌርና ንወስዳ። እዚ መዓስ እዩ ዘጋጥም እንተ ደኣ ኢልኩምኒ፣ ብዙሓት ሰባት ብቐረባ ንፈልጦም ኣብ ዝፈትውዎ ዘበለ ክዕወቱ ምስ ንዕዘብ፣ ኣብቲ ዝደልይዎ ዓይነት ሞያ ክነጥፉን ሞያታት ክዓጥቁን ምስ ንርኢ፣ ኣብ ዝምስርትዎ ዘበለ ዝምድናታት ዕዉታት ክኾኑ ምስ ንዕዘብ፣ ኣብ ዝበለጸ ደረጃ ክስርዑ፣ ልዕሌኻ ገንዘብ ክሕዙን ከዋህልሉን ትዕዘብ። ንስኻ ድማ ከም ምንቕ ምባል ዝኣበየ ዱንጓ ወላ ሓንቲ ዘይረኸብካ ኮይኑ ይስምዓካ እሞ፣ ወላ ነቲ ዝጨበጥካዮ ንእሽቶ ኮይኑ ዝስምዓካ ዓወት፣ ነቲ ዝወነንካዮ ዘይረብሕ ኮይኑ ዝስምዓካ ሞያ፣ ነቲ ዘለካ ውሑድ ኮይኑ ዝስምዓካ መጠን ገንዘብ፣ በቃ ንኹሉ ተስተናዕቖ። ምስ ነብስኻ ናብ ምምራር ትኣቱ፣ ተስፋ ትቖርጽ። ንስራሕ ኣይትጽዕርን ዘይኮነስ ነቲ ዝተበገስካሉ ዕላማ ከማን ተቋርጽ። ሕሰብዎ እሞ፣ ዘይረብሕ ሞያ ኣለኒ ትብሎ፣ ውሑድ ገንዘብ ኣለኒ ትብሎ፣ ዓቢ ዓወት ኣየመዝገብኩን ትብሎ ብኸመይ ትፈልጥ? ኩሉ ግዜ ንነብስኻ ምስ ልዕሌኻ ዘለዉ ሰባት ምስ ተወዳድራ ጥራይ ኢኻ ትፈልጥ። እስከ ኩሉ ከም ዘለካ ኣብ ቦትኡ እንከሎ፣ እቶም ልዕለይ ትብሎም ዘለኻ ሰባት ትሕቴኻ ምስ ዝኾኑኸ? ብምውድዳር ውሑድ እዩ ትብሎ ዘለካ ነገር ከይወሰኽካሎም ልዕሊኦም ኮይንካ ኣለኻ ማለት እዩ። ስለዚ ኩሉ ግዜ ንገዛእ ርእስና ምስ ካልኦት ኣብ እነወዳድረላ ግዜ ብኹሉ ሸነኽ ትሕቲኦም ምስ ትኸውን ዕድል የብለይን ኢልካ ተስፋ ስኢንካ ጻዕርኻ ተቋርጽ። ብኹሉ ሸነኻት ልዕሊኦም ምስ ትኸውን ድማ ትቕድሞ ስለ ዘይተርፈካ ጻዕርኻ ተቋርጽ። ስለዚ ብገዛእ ርእስኻ ንዝበጻሕካዮ ደረጃን ዝወነንካዮ ነገራትን ምስ ካልኦት ሰባት ምንጽጻር ኣቋርጽ። ኣቋርጺ። ንገዛእ ርእስኻ ምስታ ናይ ትማሊ ነብስኻ ነጻጽራን ኣወዳድራን ደኣ እምበር ምስታ ሎሚ ዘላ ናይ ካልእ ሰብ ነብሲ ኣይተነጻጽራ። ኩሉ ግዜ ንገዛእ ነብስኻ ምስ ሓንቲ ነብሲ ጥራይ ብምንጽጻር ከተወዳድራ ፈትን። ዝለዓለ ዓወት ናይ ምምዝጋብ ዕድል ብምርካብ ክትስዕራን ክትበልጻን ናይ ዘለካ ተኽእሎ ድማ ዝዓበየ እዩ። እታ ነብሲ ናይ ትማሊ ነብስኻ እያ። ምኽንያቱ ድኽመታን ሓያል ጎናን ኣጸቢቕካ ስለ ትፈልጥ ክትረትዓ ትኽእል ኢኻ። ብኣንጻሩ ምስ ድኽመታን ሓያል ጎናን ኣጸቢቕካ ዘይትፈልጣ ናይ ካልእ ነብሲ እንተወዳዲርካ ግን ከምዚ ኣቐዲምና ክንዛረቦ ዝጸናሕና ክትረትዓካ ዘሎ ተኽእሎ ዓቢ ምዃኑ ኣይትዘንግዕ። ሽዑ ተስፋ ከይትስእን። ምስታ ትማሊ ሓንቲ ናቕፋ ወኒና ዝነበረት ነብስኻ ተወዳደር። ሎሚ ክልተ ናቕፋ እንተወኒንካ ስዒርካያ ኣለኻ። ምስ ነብስኻ ትገብሮ ውድድር እቲ ዝቐለለ እዩ፣ ግን እቲ ዝዓበየ ዓወት የመዝግብ። ስለዚ ኩሉ ግዜ መወዳድርትና ንፍለጥ። መወዳድርትና ማንም ሰብ ክኸውን ኣይነፍቅድ። መወዳድርትና ምስታ ናይ ትማሊ ነብስና፣ ናይ ትማሊ ሕልናና፣ ናይ ትማሊ ዝሓመቐት ነብስና፣ ናይ ትማሊ ንፍልጠትን ትምህርትን ዝነዓቐት ነብስና፣ ናይ ትማሊ ሕማቕ ባህርያት ዝወነነት ነብስና፣ ናይ ትማሊ ግዝእቲ ወልፍታት ዝነበረት ነብስና፣ ናይ ትማሊ ኣብ ፈጠራውነት ድኽመት ዝነበራ ነብስና፣ ወላ እውን ምስታ ናይ ትማሊ ዕውትቲ ዝኾነት ነብስና። ነዛ ናይ ሎሚ ምስኣ ነነጻጽራ። ኣብ ሎሚ ኮይንና ድማ ንዓዓ ንወዳደራን ንግጠማን። ጽን ኢልኩም ስለ ዝሰማዕኹምኒ የቐንየለይ። ዛንታ ሓጺር ጉዕዞ ዓወት ኔይማር ድማ ነዚ ይመስል። ዛንታኻ ዛንታኺ ኸ?